ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ሰዓት 9 ምሸት ኣኺሉ ንሎሚ ሰሉስ 1 ነሓሰ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ምክትታልኩም ዝዕድም ኤፍሬም ግደ። ብቐንዲ ነጥብታቱ ከኣፍልም። ተርእዮ ሕማም ዓሶ ንምቁጽጻር ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ካልኣይ እብረ ተምሃሮ 11 ክፍሊ ዞባ ማእከል ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ናብ ሳዋ ወሪዶም። ነበርቲ ምምሕዳር ከባቢ ነፋሲት ማይን ሓመድን ንምዕቃብ ወፈራታት የሰላስሉ ኣለዉ። ኣብ ልዕሊ ኒጀር ዝግበር ግዳማዊ ምትእትታው ካብ ምእዋጅ ኲናት ከም ዘይፍለ ማሊን ቡርኪና ፋሶን ኣጠንቂቐን። መንግስቲ ኣሜሪካ ዓጊትዎ ዘሎ ገንዘብ ኣፍጋኒስታን ክለቅቕ ጣሊባን ደጊሙ ጸዊዑ። ኣብ ሶርያ ዝካየድ ዘሎ ዘይሕጋዊ ግዳማዊ ምትእትታው ከብቅዕ ኢራን ኣተሓሳሲባ። ተርእዮ ሕማም ዓሶ ንምቁጽጻር ክካየድ ብዝጸንሐ ጻዕሪ ኣብ ዞባ ማእከል ኣብ ዝሓለፈ 4 ዓመታት መጠን መልከፍቲ ካብ 0.4 ሚእታዊት ናብ 0.15 ሚእታዊት ከም ዝወረደ ጸብጻባት የነጽሩ። ንዝበለጸ ውጽኢት ከኣ ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ወኪል ኤሪና ናዝሬት በይን ዘዳለወቶ ትሕዝቶ ዳናይት ገብረ ህይወት ከተቕርቦ እያ። ጨንፈር ሚኒስትሪ ጥዕና ዞባ ማእከል ዓሶ ንምጥፋእ ቃልስና ነሕይል ብዝብል ቴማ ብምኽንያት ሃገራዊ ቅነ ምቁጽጻር ሕማም ዓሶ ካብ 24 ሓምለ ከካይዶ ዝቐነየ ንጥፈታት ብ31 ሓምለ ኣብ ንኡስ ዞባ ሰረጀቓ ብዝተገብረ ስነ ስርዓት ተዛዚሙ። ኣብቲ ኣጋጣሚ ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ኣቶ ዘርኣይ ሃብተማርያም ሕማም ዓሶ ዘስዕቦ ሞትን ኣብ ስድራ ቤታትን ሕብረተሰብን ዘኸትሎ ማሕበረ ቁጠባዊ ሃስያን ብምግንዛብ እቲ ሕማም ንኽጠፍእ ንቑሕ ተራ ሕብረተሰብን ውሁድ ጻዕሪ ዝምልከተን ኣካላትን ከም ዘድሊ ኣዘኻኺሩ። ዓሶ ኣቶ ክብረኣብ ተስፋሚካኤል ብግድኡ ኣብ 2018 ኣስታት 0.4 ሚእታዊት ዝነበረ መልከፍቲ ኣብ 2022 ናብ 0.15 ሚእታዊት ከም ዝወረደ ብምሕባር ካብ 2016 ክሳብ 2030 ዓሶ ንምጥፋእ ዝወፀ ዓለማዊ ውጥን ንምስማር ህዝቢ ኣጥሪዎ ዘሎ ንቕሓት ንምብራኽ ብዝለዓለ ክስራሕ ተማሕጺኑ። ኣብቲ ኣጋጣሚ ኣብ ንኡስ ዞባ ሰረጀቓ ንዝሰላሰል ዘሎ ንጥፈታትን ገስጋሱን ዝምልከት መብርሂታት ክቐርብ እንከሎ ጽሬት ከባቢ ንምውሓስ ዝካየድ ጻዕሪ ብዝለዓለ ክድፋኣሉ መዘኻኸሪ ቀሪቡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረሃንስ ወልደገርግስ ድማ ዛጊት ዝተዓመ ስራሕ ዘተባብዕ እኳ እንተኾነ ከዛኒ ከም ዘይግባእ ብምዝኽኻር ሕብረተሰብን ኩሎም ናይ ስራሕ መሻርኽትን ብውህደት ክሰርሑን ተሳታፍነቶም ከዕዝዙን ተማሕጺኑ። ሃገራዊ ቅነ ሕማም ዓሶ ሎሚ ዓመት ብደረጃ ሃገርን ዓለምን ንመበል 17 ግዜኣ ተዘኪራ። ካልኣይ እብረ ተምሃሮ 11 ክፍሊ ዞባ ማእከል ናይ 12 ክፍሊ ትምህርቶም ንምቕጻልን ኣብ መበል 36 ዙርያ ሃገራዊ ግቡኦም ንምፍጻምን ሎሚ 1 ነሓሰ ናብ ሳዋ ወሪዶም። ልዕሊ 50 ሚእታዊት ደቂ ኣንስትዮ ምዃነን ዝሓበረ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ኣብ መስርሕ ምምሃርን ምስትምሃርን ክካየድ ሳላ ዝጸንሐ ጻዕርን ክማላእ ዝጸንሐ ሕጽረታትን ውጽኢት ተምሃሮ ኣብ ሃገራዊ መርመራታት ምምሕያሽ የርኢ ከም ዘሎ ብምሕባር ኣብ መበል 35 ዙርያ ካብ ዝተሳተፉ እቶም 44 ሚእታዊት ናይ ዲፕሎምን ዲግርን ነጥቢ ከም ዘምጽኡ ኣፍሊጡ። ተምሃሮ ብወገኖም መምህራኖምን ወለዶምን ብዝኾስኮስዎም መሰረት ድርብ ዕላማታት ሳዋ ንምዕዋት ዘድሊ ምድላዋት ገይሮም ከም ዘለውን ከም ዘስምርዎ ዘለዎም ጽኑዕ እምነት ገሊጾም። ርእሰ መምህራንን ወለድን ኣብ ዝሃብዎ ርእይቶ ኸኣ ደቆም ፍልጠትን ሞያን ሰኒቖም ኣብ ትምህርቶም ክዕወቱ ኩሉ ዝከኣሎም ጻዕርታት ክገብሩን ብንቕሓት ከዳልውዎም ከም ዝጸንሑን ጠቒሶም ብኹሉ መዳይ ዕዉታት ኮይኖም ንኽምለሱ ዘለዎም ተስፋ ሓቢሮም። ኣዛዚ ፖሊስ ትራፊክ ዞባ ማእከል መጀር ሃይለ በራኽ ብወገኑ ኣብ ጉዕዞኦም ኣባላት ፖሊስ ትራፊክ ዞባታት ማእከል ዓንሰባን ጋሽ ባርካን ከም ዘሰንይዎም ሓቢሮም። ቀዳማይ እብረ ብዓርቢ 28 ሓምለ ከም ዝወረዱ ዝዝከር እዩ። ነበርቲ ምምሕዳር ከባቢ ነፋሲት ንኡስ ዞባ ጊንዳዕ ኣብ ምዕቃብ ማይን ሓመድን ከምኡውን ምስራሕ ነቑጣታት መዐደልን ማይ ዘተኮረ ወፈራታት ልምዓት የሰላስሉ ኣለዉ። እቲ ብውዳቤታት ህዝብን ወፍሪ ተምሃሮን ልምዓትን ዝዕመም ዘሎ ንጥፈታት ኣብ ባይታ ዘተባብዕ ውፅኢት ይርከቦ ከም ዘሎ መራሕቲ ስራሕ ንኤሪና ሓቢሮም። ኣላይ ወፋሮ ተምሃሮ መምህር ማሕሙድ ሳልሕ ዝበዝሐ ንጥፈታቶም ምስራሕን ምጽጋንን ቅናታዊ ዛላ ምዃኑ ጠቒሱ፣ መዓልታዊ ነፍሲ ወከፍ ተምሃራይ 8 ሜትሮ ከም ዝሰርሕ ገሊጹ። ሽግር ስተ ማይ ነባሪ ፍታሕ ንኽረክብ ካብ ለዓይተን ዝብገስ ምዝርጋሕ መስመር ማይ ብፕሮጀክት ዓዲ ሃሎ ይትግበር ከም ዘሎ ዝሓበረ ኣመሓዳሪ ምምሕዳር ከባቢ ነፋሲት ኣቶ ሓሰን መሓመድ፣ ነበርቲ ኣብ ርእሲ እቲ ናይ ምስራሕን ምጽጋንን ዛላን ከትርን መደብ ኣብ ምስራሕ መዐደሊ ነቑጣታት ማይ ተዋፊሮም ብዘሰላስልዎ ዘለዉ ስራሕ ዛጊት ሓሙሽተ መዐደሊ ነቑጣታት ከም ዝዛዘሙ ኣፍሊጦም። ጥዕና እንስሳታት ምስ ጥዕና ሰብ ቀጥታዊ ምትእስሳር ስለ ዘለዎ፣ ብዞባ ማእከል ጥዕና እንስሳታት ንምርግጋጽ ብዝለዓለ ይስራሕ ኣሎ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ያዕቆብ ገብረትንሳኤ ከቕርቦ እዩ። ኣብ ዞባ ማእከል ጥዕና እንስሳ ንምርግጋጽ ብዝለዓለ ይስራሕ ከም ዘሎ ኣብ ጨንፈር ሕክምና እንስሳ ቪላጆ ክኢላ ሕክምና እንስሳ ዘቤት ኣቶ ዓንደ መስቀል ፈቓዱ ሓቢሩ። ምስ ኤሪና ኣብ ዘካየዶ ቃለ መሕትት፣ እቲ ትካል ኣብ ምክልኻልን ምፍዋስን ሕማማት እንስሳ ዘቤትን ኣገባባት ኣተሓሕዛኦምን ከም ዝነጥፍ ብምጥቃስ፣ ሓረስቶት ጥዕንኡ ዝተረጋገጸ መድሃኒት ክጥቀሙ ጸዊዑ። ኣብ ኩሎም ከብቲ፣ ጠለበጊዕ፣ ደርሆ፣ መጽዓኛ ዝኣመሰሉ ኣብ ሕክምናዊ መዳይ ይከታተል ማለት እዩ። እዚ ካብ ምክልኻል ሕማም ጀሚሩ ክሳብ ንዝሓመመ እንስሳ ምፍዋስ፣ ኣገባብ ኣተሓሕዛ እንስሳ ዝኣመሰሉ ንህዝቢ ኣገልግሎት ይህብ ማለት እዩ። ዘይውሑስ መድሃኒት ክንብል ከለና ኣብ ፈቐድኡ ከም ንሪኦ ዘለና ኣብ ጎደናታት ይኹን ኣብ ገለ ይኹን ኣብ ናይ ዕዳጋ ኣብ ዝተፈላለየ ሒዞሞ ዝርከቡ እንዲ ኩሉ ግዜ መድሃኒት ሓደ ውሑስ ዘይውሑስ ክንብሎ እንከለና፣ ቀጥታ ሓደ ብርሃን ፀሓይ እንድሕር ዝረኽቦ ኮይኑ እውን ከምኡ እውን ዕለቱ ኣሎ ድዩ የለን እውን ኣይፍለጥን እዩ። እዚ ሕጂ ኣብ ከብቲ ጥራሕ ዘይኮነስ ኣብ ውፅኢት ናይተን ከብቲ እውን ተመሊሱ ነቲ ሕብረተሰብ ስለ ዝሃሲ ዘሎ፣ ካብ ከምዚ እንተተቆጠቡ ይሓይሽ እየ ዝብል። ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት ኣብ 13 ንኡስ ዞባታት ኣስመራ ንልዕሊ 4,000 ኣኽላባት ክታበት ጸረ ሕማም ዕቡድ ከልቢ፣ ን3,132 ናይ ጸባ ከብቲ ክታበት ጸረ ሕማማት ፍሮማይን ኣናሶን፣ ን22,000 ጨቓዊት ክታበት ሕማማት ስርዓተ ምስትንፋስን ምጭብባጥ ጅማውትን ከም እተዋህበ ገሊጹ። ሕክምና እንስሳ ቪላጆ ብዘይካቲ ልሙድ ሓፈሻዊ ሕክምናዊ ኣገልግሎት ንሓረስቶት ሞያዊ ምኽሪ ከም ዝህብ ዝሓበረ ኣቶ ዓንደ መስቀል፣ እንስሳ ዘቤት ንዝውንኑ ሓረስቶት ጸረ ውሽጣውን ግዳማውን ባልዓት መድሃኒት ብርትዓዊ ዋጋ ከም ዝዕድል ብምብራህ፣ ሓረስቶት ብቕዓቱ ዘይተረጋገጸ መድሃኒት ካብ ምግዛእ ክቑጠቡን ጥዕና ዝውንንወን ጥሪት ክሕልውን ኣዘኻኺሩ። ክንደይ ዓቐን ከም ዝወሃብ እቲ መድሃኒት፣ ንክንደይ ግዜ ከም ዝወሃብ፣ እዚ ኩሉ ኣስተምህሮ ጌርና ነቲ ሓረስታይ፣ እቲ ግቡእ ናይ ምሕካም ኣገባባት ተኸቲልና ንሰርሕ ማለት እዩ። ኣብ መወዳእታ ኣቶ ዓንደ መስቀል ሕብረተሰብ ብሓፈሻ ሓረስቶት ድማ ብፍላይ ንዝውንንወን ጥሪት ግቡእ ክንክን ክገብሩለን ኣዘኻኺሩ። ሕክምና እንስሳ ቪላጆ ኣብ ትሕቲ ክፍሊ ሕርሻን መሬት ዞባ ማእከል ይነጥፍ። ኣብ ንኡስ ዞባ ጎልጅ ህዝቢ ኣብ ከባቢኡ ዝርከቡ ስድራ ስውኣት ንምሕጋዝ ክወስዶ ዝጸንሐ ተበግሶታት ብዝለዓለን ዝተወደበ ኣገባብን ይቕጽል ከም ዘሎ ምምሕዳር ናይቲ ንኡስ ዞባ ገሊጹ። እቲ ኣብ 16 ምምሕዳራት ከባቢ ዝካየድ ዘሎ መደብ ዓይነታውን ገንዘባውን ሓገዝ ከም ዘጠቓልል ዝሓበረ ኣካያዲ ስራሕ ናይቲ ንኡስ ዞባ ኣቶ ሓጎስ ዓንደ ብርሃን፣ ዓመታዊ ንስድራ ስውኣት ተባሂሉ ካብ ዝሕረስ መሬት ዝተረኽበ ምህርቲ ናይ ምምቕራሕ ተበግሶ ውጽኢታዊ ከም ዝኾነ ጠቒሱ፣ ኩላተን ምምሕዳራት ከባቢ ይቕጽልኦ ከም ዘሎ ኣፍሊጡ። በዚ መሰረት እዚ ኣብ 2022 ካብ ዝተረኽበ ምህርቲ 1,000 ኩንታል እኽሊ ንስድራ ስውኣት ከም እተዓደለ ብተወሳኺ ኣረዲኡ። እዚ ከምዚ ኢሉ እንከሎ፣ ሰብ ጸጋ ሓውሲ ከተማ ኦም ሓጀር ዘበርከትዎ 50,000 ናቕፋ ኣብቲ ከባቢ ንዝርከቡ ስድራ ስውኣት ከም እተመቓርሐ ኣቶ ሓጎስ ሓቢሮም። ሓገዝ ዝተገብረሎም ስድራ ስውኣት ብወገኖም ሳላ ደገፍ መንግስትን ምትሕግጋዝ ዝሕመረቱ ባህሊ ሕብረተሰብ ኤርትራን ከቢሮም ይነብሩ ከም ዘለዉ ገሊጾም። ክቡራትን ክቡራንን ተኸታተልትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ኣብ ልዕሊ ኒጀር ዝግበር ግዳማዊ ወተሃደራዊ ምትእትታው ካብ ምእዋጅ ኲናት ከም ዘይፈልዮ ማልን ቡርኪና ፋሶን ኣጠንቂቐን። እተን ሃገራት ነዚ መጠንቀቕታ ዝሃባ ኣብ ልዕሊ እቲ ዕልዋ ዘካየደ ወተሃደራዊ ጉጅለ እገዳ ዝወሰነ ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ወተሃደራዊ ስጉምቲ ከም ዝወስድ ኣብ ዝገልጸሉ ዘሎ እዋን እዩ። ኣብ ልዕሊ ኒጀር ዝውሰድ ግዳማዊ ስጉምቲ ነቲ ኩነታት መሊሱ ዘጋድድ ምዃኑ ዝሓበራ ማሊን ቡርኪና ፋሶን ኤኮዋስ ኢዱ ካብ ምእታው ክሕየብ ጸዊዐን ኣለዋ። እዚ ከምዚ ኢሉ እንከሎ፣ ብሃገራት ምዕራብ ኣፍሪቃ ወተሃደራዊ ምትእትታው እተካይድ ዘላ ፈረንሳ፣ ኣብ ኒጀር ወተሃደራዊ ስጉምቲ ክትወስድ ትውጥን ከም ዘላ ዕልዋ ዘካየደ ወተሃደራዊ ጉጅለ ከሲሱ። እዚ ከምዚ ኢሉ እንከሎ፣ ነቲ ኣብ ኒጀር ዝተኻየደ ዕልዋ ዝድግፍ ሰላማዊ ሰልፊ ትማሊ 31 ሓምለ ኣብ ከተማ ኒያሚ ከም ዝተኻየደ ተቓሊሑ። ኣብ ሃገራት ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታውን ወተሃደራውን ጸገማት ሳዕቤናት ግዳማዊ ምትእትታዋት ምዃኑ ናይ ቀረባ ተዓዘብቲ ይጠቕሱ። መንግስቲ ኣሜሪካ ዓጊትዎ ዘሎ ገንዘብ ኣፍጋኒስታን ክለቅቕ ጣሊባን ደጊሙ ጸዊዑ። እዚ ጻውዒት ዝቐረበ ላዕለዎት ሰብ መዚ ጣሊባንን ኣሜሪካን ትማሊ 31 ሓምለ ኣብ ቀጠር ኣብ ዘካየድዎ ርክብ እዩ። ኣሜሪካ ኣብ ልዕሊ ኣፍጋኒስታን ኣጽዲቓቶ ዘላ እገዳታት ማሕንቖ ቁጠባዊ ገስጋስ ኮይኑ ከም ዘሎ ዝገለጸ ጣሊባን ብህጹጽ ከተልዕሎ ኣተሓሳሲቡ ኣሎ። ይኹን እምበር ኣብቲ ርክብ ብዛዕባ ዝተበጽሐ ክልተኣዊ ስምምዕ ዝገልጽ ሓበሬታ ዛጊት የልቦን። ኣሜሪካ ብዘይካቲ ን20 ዓመታት ዘካየደቶ ወተሃደራዊ ወፍሪ ኣብ ግዳማዊ ሕሳባት ዝጸንሐ ኣስታት 9 ቢልዮን ዶላር ገንዘብ ኣፍጋኒስታን ኣደስኪላቶ ከም ዘላ ዝፍለጥ እዩ። ክልቲኣቶም ወገናት ዘካየድዎ ወግዓዊ ርክብ ድሕሪ ስዕረት ኣሜሪካ ኣብ ኣፍጋኒስታን ናይ ፈለማ ምዃኑ ጸብጻባት የረድኡ። ካብ 2001 ዓመተ ምህረት ጀሚሩ ኣብ ኣፍጋኒስታን ዝተኻየደ ወራር ኣሜሪካ ኣብ መፋርቕ 2021 ብዓወት ጣሊባን ከም ተዛዘመ ዝዝከር እዩ። ይኹን እምበር ሳዕቤናት ናይቲ 20 ዓመታት ዘቑጸረ ግዳማዊ ወተሃደራዊ ወፍሪ ኣብ ኣፍጋኒስታን ብቐሊሉ ዘይሓዊ በሰላ ገዲፉ ከም ዘሎ እዩ ዝጥቀስ። ብሰንኪ እቲ ወራር ልዕሊ ፍርቂ ካብ ህዝቢ ኣፍጋኒስታን ኣብ ሓደጋ ጥሜት ወዲቑ ከም ዘሎ ጸብጻባት የነጽሩ። ኣብ ሶርያ ዝካየድ ዘሎ ዘይሕጋዊ ግዳማዊ ምትእትታው ከብቅዕ ኢራን ትማሊ 31 ሓምለ ደጊማ ጸዊዓ። ኢራን ነቲ ጻውዒት ዘቕረበት ሚኒስትራት ጉዳያት ወጻኢ ክልቲኣተን ሃገራት ኣብ ከተማ ጣህራን ኣብ ዘካየድዎ ርክብ እዩ። ግዳማዊ ምትእትታውን ዘይሕጋዊ በይናዊ እገዳን ቀንዲ ጠንቂ ናይቲ ኣብ ሶርያ ተኸሲቱ ዘሎ ቅልውላው ምዃኑ ዝጠቐሰት ኢራን፣ ነቲ ተርእዮ ንምግታእ ማሕበረሰብ ዓለም ተርኡ ክጻወት ኣተሓሳሲባ። ኢራን ብተወሳኺ ልኡላውነትን መሬታዊ ሓድነትን ሶርያ ንምውሓሱ ከም እትተሓጋገዝ ኣብቲ ርክባ ነጺራ ኣላ። ሶርያን ኢራንን ኩሉ መዳያዊ ዝምድነአን ንምድንፋዕ ዘካየድኦ ንጥፈታት ከም ዘሐይልኦ ኣብቲ ርክብ ኣፍሊጠን። ክልቲኣተን ሃገራት ኣብ ምውሓስ ጸጥታ ብሓፈሻ፣ ምግታእ ሽበራ ከኣ ብፍላይ ክተሓጋገዛ ምዃነን ሓቢረን ኣለዋ። ኣብ 2011 ዓመተ ምህረት ኣብ ሶርያ ዝካየድ ዘሎ ግዳማዊ ምትእትታው ብዘስዓቦ ቅልውላው ልዕሊ ፍርቂ ሚልዮን ሰባት ከም እተቐትሉን ሚልዮናት ካልኦት ከም እተመዛበሉን ጸብጻባት ይጠቕሱ። መንግስቲ ህዝባዊት ሪፓብሊክ ቻይና ሰደድ ዝተወሰና ሰብ ኣልቦ ነፈርትን ምስቲ ቴክኖሎጂ ዝተኣሳሰር ናውትን ከም ዝኣገደ ትማሊ 31 ሓምለ ኣፍሊጡ። እቲ ካብ ምጅማር ዝመጽእ ወርሒ መስከረም ግብራዊ ዝኸውን ስጉምቲ ሃገራዊ ረብሓን ጸጥታን ንምውሓስ ዝተወስደ ምዃኑ እዩ መንግስቲ ቻይና ኣነጺሩ ዘሎ። ዝተኣገደ ንብረት ዓይነታት ሞተር፣ ጨረርታ ብርሃን ዘንጸባርቕ ናይ መራኸቢታት ከምኡውን ስርዓተ ጸረ ሰብ ኣልቦ ነፈርቲ ይርከቦም። ብዘይካዚ መንግስቲ ቻይና ንሲቪላዊ ኣገልግሎት ዝማዕበላ ሰብ ኣልቦ ነፈርቲ ኣብ ወተሃደራዊ ኣገልግሎት ንክውዕላ ንሰደድ ከም ዘይለኣኻ ኣነጺሩ ኣሎ። ቻይና ሓደ ካብ ዝዓበየ መፍረ ሰብ ኣልቦ ነፈርቲ ትካል እትውንን ክትከውን እንከላ፣ ኣሜሪካ ኣብ እትርከበን ሃገራት ምዕራብ ሰፊሕ ሸፈነ ዘለዎ ዕዳጋ ከም ዘለዋ ጸብጻባት ይሕብሩ። ምምሕዳር ዋሽንግተን ከም ኣካል ናይቲ ገስጋስ ምዕባለ ቻይና ንምድራትን ቁጠባ ንምድኻምን ክወስዶ ዝጸንሐ ስጉምትታት፣ ኣብ ልዕሊ እዚ ብስራሓት ሰብ ኣልቦ ነፈርቲ ፍሉጥ ዝኾነ ትካል DJL መርትዖ ዘይብሉ ክስታት ክምስርት ምጽንሑ ተንተንቲ ይገልጹ። ኣብ ሊባኖስ ኣብ ዝርከብ ልዕሊ 60,000 ስደተኛታት ፍልስጤማውያን ዝተዓቕብሉ መዓስከር ፖለቲካዊ ፍልልይ ብዝጠንቁ ዕጥቃዊ ግጭት ሰብኣውን ንዋታውን ክሳራታት ወሪዱ። በቲ ኣብ መንጎ ደገፍቲ ተጻረርቲ ሓይልታት ፍልስጤም ዝተወልዐ ግጭት ብውሕዱ ትሽዓተ ሰባት ከም ዝሞቱን ዓሰርተታት ካልኦት ከም ዝቖሰሉን ሰብ መዚ ጸጥታን ትካላት ጥዕናን ሊባኖስ ሓቢሮም። መንግስቲ ሊባኖስ ነቲ ግጭት ንምዕራፍን ጸጥታ ንምስፋንን ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። እዚ ከምዚ ኢሉ እንከሎ፣ ተቐናቐንቲ ፖለቲካውያን ሓይልታት ፍልስጤም ፈታሕን ሓማስን ፍልልያቶም ንምጽባእ እትሕግዝ ናይ ዕርቂ ሽማግለ ክምስርቱ ኣብ ስምምዕ ከም ዝበጽሑ ከኣ ተገሊጹ። ክልቲኣቶም ሓይልታት ኣብዚ ስምምዕ እዚ ዝበጽሑ ፕሬዚደንት ርእሰ ምምሕዳር ፍልስጤምን ፈታሕን ማሕሙድ ዓባስን ብመንጎኝነት ግብጺ ብ30 ሓምለ ምስ መራሒ ሓማስ እስማዒል ሃኒያ ኣብ ዘካየዶ ርክብ እዩ። ከተማ ቤይጂንግ ኣብ እትርከቦ ሰፊሕ ክፋል ቻይና ዘጋጠመ ዶክስሪ ዝተሰምየ ህቡብላዊ ማዕበል ዘውረዶ ክሳራታት ከም ዝዛየደ ተቓሊሑ። ብሰንኪ እዚ ብብርቱዕ ዝናብን ህቦብላን ዝተሰነየ ማዕበልን ዘስዓቦ ዕልቕልቕን ብውሕዱ 20 ሰባት ክሞቱ እንከለዉ፣ ዓሰርተታት ኣሽሓት ነበርቲ ቤይጂንግ ድማ ናብ ውሑስ ከባቢ ክጉዕዙ ከም እተገደዱ ጸብጻባት ጠቒሶም። ካብ ቀዳም 30 ሓምለ ኣስታት 180 ሚሊ ሜተር ዝዓቐኑ ዝናብ ኣብ ከተማ ቤይጂንግን ከባቢኣን ከም ዝወቕዐ ዘነጽሩ ጸብጻባት፣ መኸዘኒ ማያትን ኣፍላጋትን ካብ ዓቐን ንላዕሊ ብምምልኡ ተወሳኺ ሓደጋታት ከይስዕብ ተሰጊኡ ኣሎ። ብመሰረት ጸብጻባት ሲቪላዊ ድሕነት ህዝባዊት ሪፓብሊክ ቻይና፣ በቲ ባህርያዊ ሓደጋ ልዕሊ 130 ሚልዮን ሰባት ብኣሉታ ተጸልዮም ኣለዉ። ህቡብላዊ ማዕበል ዶክስሪ ኣብ ቻይና ኣብዚ ዓመት እዚ ካብ ዝተኸስቱ ተመሳሰልቲ ባህርያዊ ሓደጋታት እቲ ዝበርትዐ ምዃኑ እዩ ዝግለጽ። ክቡራትን ክቡራንን፣ ዜናታት ንምዝዛሙ ኣርእስተ ዜና ክደግመልኩም። ተርእዮ ሕማም ዓሶ ንምቁጽጻር ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ካልኣይ እብረ ተምሃሮ 11 ክፍሊ ዞባ ማእከል ትምህርቶም ንምቕጻልን ሃገራዊ ግቡኦም ንምፍጻምን ናብ ሳዋ ወሪዶም። ነበርቲ ምምሕዳር ከባቢ ነፋሲት ማይን ሓመድን ንምዕቃብ ወፈራታት የሰላስሉ ኣለዉ። ኣብ ልዕሊ ኒጀር ዝግበር ግዳማዊ ምትእትታው ካብ ምእዋጅ ኲናት ከም ዘይፍለ ማልን ቡርኪና ፋሶን ኣጠንቂቐን። መንግስቲ ኣሜሪካ ዓጊትዎ ዘሎ ገንዘብ ኣፍጋኒስታን ክለቅቕ ጣሊባን ደጊሙ ጸዊዑ። ኣብ ሶርያ ዝካየድ ዘሎ ዘይሕጋዊ ግዳማዊ ምትእትታው ከብቅዕ ኢራን ኣተሓሳሲባ። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።